ኣነ እኮ ኣብ ቅድሜኺ እኮ ምስ ተን ጎራዙ ስዕስዕ ነይረ። ንዓኺ ሽኪዐኪ ኣይኮንኩን። ወይለከ፣ ኣነስ ኣብቲ ናይ ፓርኪንግ ገይረ ናይ ስዕስዕ ነይረ፣ እንታይ መለስ ኣለዎ? ንዓኻ ሕጂ በርሂን ተበልኩኻ ከመይ? በርሂ ብለኒ፣ ይፈትወን እየ። ጽቡቕ ኣለኻ። በርሂ፣ በርሂ። ሰበይቲ ምስ ኣረገት እያ ትናዘዝ ክብልዎሲ፣ እምበኣር ትናዘዝለይ ኣለኺ። ሓንቲ ፍረ ለሚን እንታይ ትፈሪ? ለሚን። ካብ ሕጂ ንዓይ እንታይ ኢኻ ትብለኒ? ዓርኪ ኢኻ ትብለኒ። ዓርከይ፣ ሓንቲ ፍረ ዓካት እንታይ ትፈሪ? ዓካት። ሰኪፍካ ከይትኸውን፣ ኣብዚ ኣብጺሐ ዶ ክመልሶ ትብል ከይትህሉ፣ ኣይትሰከፍ። ጥራሕ እሳ ኣይኮነትን በለኒ፣ በዚኣ ገርና ሽልብብ ንበል። ሓንቲ ዕንጉለ እንታይ ትፈሪ? ዕንጉለ። ብኣታ ፋዘር ከም ኣንበሳ ደኺምናስ ከም ወኻርያ ክንወጽእ። ምንተይ ከ እታ ክትብለኒ? ኣታ ወኻርያ ኣይትበል ወኻርያ፣ ቀላል ነገር ኣይትሕሰባ። ከም ማንቲለ እንዳነጠርካ ምውጻእ እውን ኣሎ። ሓደ ጽሉል ሰብ ማቶ እንተወሊዱ ኸ እንታይ ይወልድ? ኩሉ ግዜ ኸኣ ፈሓም እኮ ሓሙኽሽቲ እዩ ዝወልድ። ፋዘር ኣይትበል፣ እንታ ገጽካ ከይዕምበካ። ኦ፣ እሺ በቃ ሓሪ ዓርኩ። በሊ፣ ኣነ ቁርጺ ክነግረኪ፣ ክነግረኪ። ካብ ዓይነይ እናረኣየ፣ እዝነይ እናሰምዐ ናብዞም ገዛ ተኣትዊ፣ ናይ ቀደም ዝሞተ ዘመደይ ዘኪረ፣ ኣብቲ መዓልቲ እቲ ኣብዚ ሓዘን ክተክል ሕጀኒ። በጃኻ ኢለካ ጥዑይ ኣይመስልን እዩ ዝተባህለ።